ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ብኣቋጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ 11 ጥቅምቲ ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ፕረዚደንት ኢሳያስ ንሚኒስተር ጉዳያት ወጻኢ ሪፓብሊክ ደቡብ ሱዳን ኣዘራሪቡ። ኣህጉራዊ መዓልቲ ኣዋልድ ብደረጃ ሃገር ኣብ ኣስመራ ተዘኪራ። ኣብ ዞባ ጋሽ ባርካ ንጥፈታት ምዕቃብ ሓመድን ማይን ንምድንፋዕ ተዘትዩ። ኣብ ልዕሊ ዋንነት ኢራን ዝኾነት ናይ ጽዕነት መርከብ መጥቃዕቲ ሚሳይል ተኻይዱ። ቱርኪ ኣብ ሰሜናዊ ሶርያ ዝጀመረቶ ወተሃደራዊ ስርሒት ብዝሰፍሐ መልክዑ ትቕጽሎ ኣላ። ለበዳ ኢቦላ ኣብ ዲሞክራሲያዊት ሪፐብሊክ ኮንጎ ውሱን ከባቢታት ጥራይ ተሓጺሩ ከም ዘሎ ተሓቢሩ። ዝርዝራት ዜና። ፕረዚደንት ኢሳያስ ኣፈወርቂ ሎሚ 11 ጥቅምቲ ብሰዓታት ምሸት ንሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሪፓብሊክ ደቡብ ሱዳን ሚስ ኣውት ዴንግ ኣሽዊል ኣብ ኣዳራሽ ቤተ መንግስቲ ተቐቢሉ ኣዘራሪቡ። ኣብቲ ርክብ ሚኒስተር ኣውት መልእኽቲ ፕረዚደንት ሳልቫ ኪር ሚያርዲት ንፕረዚደንት ኢሳያስ ኣፈወርቂ ኣረኪባ። እቲ መልእኽቲ ኣብ ውሽጣዊ ምዕባለታት ህንጸት ሰላም ደቡብ ሱዳን፣ መንግስቲ ደቡብ ሱዳን ዘእንግዶ ዝርርብ ሰላም ኣብ መንጎ መንግስቲ ሱዳንን ዕጡቓት ተቓወምቲ ሓይልታት ሱዳንን፣ ከምኡውን ኣብ ክልተኣዊ ምትሕብባር ኤርትራን ደቡብ ሱዳንን ዘተኮረ እዩ። ብዘይካዚ ክልቲኦም ወገናት ብዛዕባ ዞባዊ ውህደት ቀርኒ ኣፍሪቃን ክውን ንምግባሩ ክውሰዱ ዘለዎም ስጉምታትን ተመያይጦም። ፕረዚደንት ኢሳያስ ካብ ሓርነታዊ ቃልሲ ህዝቢ ደቡብ ሱዳን ዝጸንሐ ምሕዝነታዊ ዝምድና ህዝብን መንግስትን ኤርትራ ንህዝቢ ደቡብ ሱዳን ደጊሙ ድሕሪ ምርግጋጽ፣ ኣብ መጻኢ እውን ብዝለዓለ ከም ዝቕጽል ኣነጺሩ። ፕረዚደንት ኢሳያስ ኣስዒቡ፣ መንግስቲ ደቡብ ሱዳን ኣብ ምስፋን ሰላም ኣብ ሱዳንን ዞባ ቀርኒ ኣፍሪቃን ክጻወቶ ዝኽእል ተራ ዓቢ ምዃኑ ዘለዎ ጽኑዕ እምነት ገሊጹ። ኣብ መወዳእታ ድማ ነዚ ብክልታዊ ዞባውን ደረጃ ዝግበር ምትሕግጋዛት ኣብ ምስላጥ ዝነጥፉ ናይ ሓባር ኣካላት ምቋም ኣድላይ ምዃኑ ሓቢሩ። ኣህጉራዊ መዓልቲ ቆልዑ ኣዋልድ ብደረጃ ዓለም ንሻምናይ፣ ብደረጃ ሃገር ድማ ንሳልሳይ ግዜኣ ሎሚ 11 ጥቅምቲ ኣብ ኣስመራ ተዘኪራ። ጋዜጠኛ ቢንያም ፍስሃጽዮን ተወሳኺ ጸብጻብ ኣለዎ፣ ሳምሶን ሃይለ ከቕርቦ እዩ። ኣህጉራዊ መዓልቲ ቆልዑ ኣዋልድ፣ ሓይሊ ኣዋልድ ዘይተነግረሉን ዓጋቲ ዘይብሉን ብዝብል ቴማ ብደረጃ ሃገር ሎሚ 11 ጥቅምቲ ኣብ ኣስመራ ኣዳራሽ ማእከላይ ቤት ጽሕፈት ሃማደኤ ብዝተፈላለየ ንጥፈታት ተዘኪራ። ኣብቲ ኣጋጣሚ ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ከምኡውን ዕድመ ዝተገብረሎም ተረኺቦም ነይሮም። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ንጓል እንተምሂርካያን ግቡእ ፍልጠት እንተዕጢቕካያን ኣብ ኩሉ ጽላታት ብልጽቲ ካብ ምዃን ዝዓግታ ከም ዘየለ ብምጥቃስ፣ ኣብ ኤርትራ ብዝግበር ዘሎ ውሁድ ጻዕሪ ተሳታፍነትን ተወዳዳርነትን ኣዋልድ ኣብ መኣዲ ትምህርቲ ዝምስገን ምዃኑ፣ ዘይምዕሩይነትን ኣድልዎን ብትምህርቲ ከም ዝሰዓር ስለ ዝተኣምነሉን ዝተሰርሓሉን ድማ፣ ቁጽሪ ደቂ ኣንስትዮ ምስ ናይ ደቂ ተባዕትዮ ኣብ ኩሉ ደረጃታት ተመዓራርዩ ከም ዘሎ ብኣሃዝ ሓቢራ። ኣህጉራዊ መዓልቲ ኣዋልድ ኣተኩሮኣ ንመሰል ቆልዑ ኣዋልድ ምጥባቕን ንዘጋጥመን ዕንቅፋት ምእላይን ምዃኑ ዝሓበረት ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስስ ሱዛን ንጎንጊ፣ መንግስቲ ኤርትራን ሃማደአን ምዕሩይ ሕብረተሰብ ንኽህሉ ንዝገብርዎ ዘለዉ ጻዕርን ገስጋስን ሞጒሳ። ኣብቲ ዕለት ኣዋልድ ኣብ ኤርትራ ንዝሓፍስኦ ዘለዋ ዓወታትን ገና ዘይተኣልየ ብድሆታትን ዘርኢ ብጽሑፍ ዝተሰነየ መግለጺ ክቐርብ እንከሎ፣ ንባህላውን ጾታውን ኣድልዎ በዲሀን ኣብ ትምህርተን ዕዉታት ዝኾና ደቂ ኣንስትዮ ድማ ጉዕዞ ታሪኸን ኣዘንትየን። ኣብ ሃማደኤ ሓላፊት ክፍሊ ማሕበራዊ ኣገልግሎት ወይዘሮ ሰናይት መሓሪ ኣብ መወዳእታ፣ ኣብ ኤርትራ ቆልዑ ኣዋልድ ኣብ ኣካዳሚያዊ ብቕዓተን ላዕለዋይ ኢድ ሒዘን ከም ዘለዋ ብምግላጽ፣ እዚ ደረጃ እዚ ተዓቂቡ ንኽቕጽል ማሕበር ምስ ኩሎም መሻርኽቱ ጻዕርታቶም ቀጻሊ ምዃኑ ኣገንዚባ። ኣብ ዞባ ጋሽ ባርካ ኮምን ኩለን ኣካላትን ብምጉስጓስ ዝሰላሰል ንጥፈታት ምዕቃብ ሓመድን ማይን ብዝለዓለ ውህደት ክስራሓሉ ከም ዘድሊ ብ9 ጥቅምቲ ኣብ ከተማ ባረንቱ ብዝተገብረ ርክብ ተሓቢሩ። ኣብቲ ሓለፍቲ ክፍልታት ምምሕዳር ዞባ፣ ሓለፍቲ ሕርሻ ኣብ ንኡስ ዞባታትን ካልኦት ሞያውያን ሕርሻን ዝተረኽብሉ ገምጋማዊ ኣኼባ፣ ወፍሪ ምዕቃብ ሓመድን ማይን ብምድንፋዕ እቶታውነት ንምኽዕባት፣ መሬት መጋሃጫን ማይ ኩዕታትን ንምምሕያሽ፣ ጥብ ዝበለት ማይ ብምዕቃብ ትሕተ ባይታዊ ማይ ንምህብታም፣ ፍግረ መሬት ንምክልኻል፣ ከምኡውን ትሕዝቶ ሓመድ ንምህብታም ብዕቱብ ተታሒዙ ዝስራሓሉ ዘሎ ምዃኑ ተገሊጹ። ንኹነታት ክራማትን ዘራእትን ብዝምልከት ኣብ ዝቐረበ ጸብጻብ፣ ደረጃ ዞባ ሎሚ ዓመት ልዕሊ 200,000 ሄክታር ብክረምታዊ ዘራእቲ፣ 12,000 ሄክታር ድማ ብኣሕምልትን ፍረታትን ለሚዑ ብጽቡቕ ኩነታት ከም ዘሎ ተነጺሩ። ሓላፊ ጨንፈር ዞባዊ ኣገልግሎት ቁጽር ኣብ ዞባ ጋሽ ባርካ ኣቶ ሓጎስ ገብረማርያም ኣብ ዝሃቦ መብርሂ፣ ብሰንኪ ድሕነቱ ዘይተረጋገጸ መግቢ ዝኽሰቱ ሕማማት ንምውጋድ ኣፍረይቲ፣ ኣከፋፈልትን ተጠቀምትን ኣብ ኣገባባት ምፍራይ፣ ምዕቃብን ኣጠቓቕማን መግቢ ዘለዎም ኣፍልጦ ብሓፈሻ፣ ኣብ ኣጠቓቕማ ጸረ ጻህያይን ባልዕን ድማ ብፍላይ ክብ ብምባል ብሞያውያን ንዝወሃብ ምኽርን መምርሒታትን ክኽተሉ ኣተሓሳሲቡ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መዛዘሚ ቃል፣ ምዕቃብ ሓመድን ማይን መሰረት ርቡሕ ምህርቲ ስለ ዝኾነ፣ እቶትን እቶታውነትን ክብ ብምባል ውሕስነት መግቢ ንምርግጋጽ ኣብ ዝግበር ሕርሻዊ ንጥፈታት ዕቃበን ምሕደራን ሓመድን ማይን ናይ ቀዳምነት ቀዳምነት ክኸውን ከም ዝግባእ ኣገንዚቡ። ኣብ ዞባ ዓንሰባ ሕማም ዓሶ ካብ ደረጃ ምቁጽጻር ኣብ ደረጃ ምጥፋእ ከም ዝበጽሐ ብ9 ጥቅምቲ ብዝተኻየደ ገምጋም ተገሊጹ። ወኪል ኤሪና ሃብተገርግሽ ተስፋማርያም ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብቲ ኣብ ከተማ ከረን ዝተኻየደ መሳርሕትን መሻርኽትን ኣካላት ዝተሳተፍዎ ገምጋም፣ ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ምቁጽጻር ዓሶ ኣቶ ኪሮስ ሰረቐ ኣብ ዘቕረቦ ጸብጻብ፣ ሕማም ዓሶ ንምቁጽጻር ካብ 2000 ክሳብ 2021 ዝዝርጋሕ ኣርባዕተ ነናይ 5 ዓመት ስትራተጂካዊ ውጥናት ብምሕንጻጽ ክስራሕ ከም ዝጸንሐ ብምሕባር፣ ሓድሽ መልከፍቲ ካብ 1000 0.7 ሚእታዊት ከም ዘሎ፣ ይኹን እምበር እዚ ንዝያዳ ስራሕ ዝደፍእ እምበር ዘዛኒ ከም ዘይኮነ ኣገንዚቡ። ኣብ ዝሓለፈ 8 ኣዋርሕ ዝተመዝገበ መጠን ተርእዮ ሕማም ዓሶ ምስ ናይ ዝሓለፈ ዓመት ክነጻጸር እንከሎ ብ31 ሚእታዊት ምንካዩ ዝሓበረ ኣቶ ኪሮስ፣ መጠን ሓድሽ መልከፍቲ ኣብ ንኡስ ዞባታት ከረን፣ ዓድተከሌዛን፣ ዒላ በርዕድ፣ ሓልሓልን ሃበሮን ትሕቲ 1 ሚእታዊት ምዃኑ፣ ብሰንኪ ዓሶ ዝስዕብ ሞት ድማ ዝሓለፈ ዓመት ሓደ ዝነበረ ኣብዚ ዓመት እዚ ግን ከም ዘይነበረ ኣነጺሩ። እኹል ሓበሬታ ዘይምርካብን ናይ መጓዓዝያ ሕጽረትን ገለ ካብቶም ቀንዲ ብድሆታት ምዃኖም ጠቒሱ ድማ፣ መራብሒ ጣንጡ ዘይምድፋን፣ ምስ ሓመምካ ተቐላጢፍካ ናብ ትካል ጥዕና ዘይምኻድ፣ ናምሶያ ብግቡእ ዘይምጥቃምን ሸለልትነት ኣብ ኣከባብያዊ ጽሬትን ንምውጋድ ሓያልን ውሁድን ጎስጓሳት ክካየድ ጸዊዑ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ኣብ ዝሃቦ ቃል፣ ሕማም ዓሶ ብሰፊሕ ኣፍልጦን ልዑል ንቕሓትን ስለ ዝጠፍእ፣ ኩሎም መሻርኽቲ ኣብዚ መዳይ እዚ ብዝለዓለ ክዋስኡ ኣተሓሳሲቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ድማ፣ ዝጨበጥናዮ ዓወታት ብምዕቃብ፣ ዘሎ ሕጽረታት ንምልላይን ንምፍታሕን ብዝለዓለ ክስራሕ ከም ዘድሊ ኣዘኻኺሩ። ኣብ ድሕነት ትራፊክ ጽርግያ ኩሉ ኣካል ሕብረተሰብ ንቕሓቱ ከበርኽ፣ ብፍላይ ከኣ መራሕቲ ተሽከርከርቲ ሕግታት ከኽብሩ ኣብ ዝተፈላለዩ ኣጋጣሚታት መዘኻኸሪ ይቐርብ እዩ። ከም ኣካል ናይዚ፣ ብዞባ ሰሜናዊ ቀይሕ ባሕሪ ብሰንኪ ሓደጋታት ትራፊክ ዝወርድ ዕንወት ንምክልኻል ዝዓለመ ኣስተምህሮ ተኻይዱ ኣሎ። ወኪል ኤሪና መሓሪ በላይ ንዝለኣኾ ጸብጻብ ኣዜብ ብርሃነ ክተቕርቦ እያ። ብሰንኪ ሓደጋታት ትራፊክ ኣብ ሰብን ንብረትን ዝወርድ ዘሎ ዕንወት ንምግታእ፣ መራሕቲ መካይን ሕግታት ትራፊክ ብምኽባርን ጥዕና መካይኖም ብምሕላውን ተርኦም ከዕዝዙ ኣብ ዞባ ሰሜናዊ ቀይሕ ባሕሪ ኣዛዚ ፖሊስ ትራፊክ ኣተሓሳሲቡ። ሜጀር ነርኣዮ ጸጋይ ብ9 ጥቅምቲ ኣብ ባጽዕ ምስ መራሕቲ መካይን ኣብ ዝገበሮ ርክብ፣ ዘጋጥም ዘሎ ሓደጋታት መብዛሕትኡ ክውገድ ዝኽእል ምዃኑ ብምጥቃስ፣ መራሕቲ መካይን ምልክታት ትራፊክ ከኽብሩ፣ ርሕቀቶም ክሕልዉ፣ ቀዳምነት ንዝግብኦ ክህቡ፣ ከምኡውን ኣብ እዋን ንጡፍ ስራሕ ኣልኮላዊ መስተ ከወግዱ ጸዊዑ። ኣብ ዝሓለፈ 9 ኣዋርሕ ብደረጃ ዞባ 180 ከበድትን ቀለልትን ሓደጋታት ከም እተመዝገበ፣ ብሰንኩ ድማ ክልተ ሰባት ክሞቱ እንከለዉ፣ ኣስታት 60 ኣካላዊ ማህሰይቲ ከም ዝወረዶም፣ ኣብ ንብረት ዝወረደ ዕንወት ድማ ልዕሊ 2.7 ሚልዮን ናቕፋ ከም ዝግመት ኣብሪሁ። ሓላፊ መጓዓዝያ ምድሪ ኣብ ዞባ ሰሜናዊ ቀይሕ ባሕሪ ኣቶ ታደሰ ተስፋገርግሽ ብወገኑ፣ መራሕቲ ታክሲ ኣብ ኣገልገልቲ ህዝባዊ መጓዓዝያ ዝተዋፈሩ ከም ምዃኖም መጠን፣ ንድሕነት ተሳፋራይ ቀዳምነት ክህቡ ብምዝኽኻር፣ ልዕሊ ዓቐን ከይጽዕኑን ካብቲ ዝተወሰነ ታሪፍ ንላዕሊ ከይሓቱን ኣዘኻኺሩ። መራሕቲ መካይን ብወገኖም ንኣገዳስነት ናይቲ ዝተዋህቦም መግለጺ ብምጥቃስ፣ ኣብ ጽርግያታት ዝንቀሳቐሳ እንስሳታት ምቁጽጻር ክግበረለን፣ ምልክታት ትራፊክ ድማ ኣብ ዝረአ ቦታታት ክትከሉን ዝኣረጉ ክቕየሩን ብምልባው፣ ሓደጋታት ኣብ ምንካይ ካብኦም ዝሕተት ንምምላእ ዘለዎም ድልውነት ኣረጋጊጾም። ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ዓመተ ትምህርቲ 2018 2019 ዝተመዝገበ ውጽኢት ሃገራዊ መርመራ ሻምናይ ክፍሊ ዝግምግም ርክብ ብ8 ጥቅምቲ ብከተማ ከረን ኣካይዱ። ሓላፊ ጨንፈር ሚኒስትሪ ትምህርቲ መምህር ክፍላይ ዓንደሚካኤል ኣብ ዘስምዖ ቃል፣ ናይ ሻምናይ ክፍሊ ውጽኢት ካብ መዋእለ ህጻናት ክሳብ ሻምናይ ክፍሊ ንዝተኸደ ጉዕዞ ትምህርትን ዝተቐስመ ውህሉል ፍልጠትን ዝዕቅን ሳይንሳዊ መርትዖ ዘለዎ ኣገባብ ከም ዝኾነ ብምጥቃስ፣ ተመዝጊቡ ዘሎ ውጽኢት ምስቲ ናይ 2010 ክነጻጸር እንከሎ ነክዩ ብምህላው፣ ናብቲ ዝነበሮ ንምምላስን ኪኖ ንምኻድን ውሁድ ጻዕሪ ከም ዘድሊ ኣብሪሁ። መምህር ክፍላይ ኣስዒቡ፣ ቀንዲ ዕላማታት ሃገራዊ መርመራ ብቕዓት ትምህርቲ ንምግምጋምን ንምምሕያሽን፣ ኣብ መንጎ ኣብያተ ትምህርቲ ሞያዊ ስነ ምግባር ዘሎ ውድድር ንምስራጽ፣ ናብ ዝቕጽል ደረጃ ትምህርቲ ዝሓልፉ ተምሃሮ ንምምማይ፣ ኣብ መስርሕ ዝተኸስቱ ብልጫታት ንምልላይን ብኸመይ ናብ ዝሰፍሐ ከም ዝዝርግሑ ንምዕያይን፣ ከምኡውን ዝተራእዩ ድኽመት ንምንካይን ንምውጋድን ከም ዝኾነ ብምጥቃስ፣ ኣብያተ ትምህርቲ ዕቱብ ቆላሕታ ክህብኦ ኣተሓሳሲቡ። ኣብቲ ዝምልከቶም ኣካላት ዝተሳተፍዎ ገምጋም መሰረት ዝቐረበ ጸብጻብ ውጽኢት ንምምሕያሽ ዝሕግዙ ሓሳባትን ቀሪቦምን ዘተ ተኻይድሎምን። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ኣብ ዘስምዖ መዛዘሚ ቃል፣ ስሩዕ ገምጋማት ምክያድ፣ ንተምሃሮ ብሽልማት ምትብባዕ፣ ድኽመታትካ ዘይምሕባእ፣ ጸብጻባት ግሉጽነት ከም ዝህልዎ ምግባር፣ ከምኡውን ርእሰ ውጥን ምዕባለ ምድላው ኣብ ምዕዋት መስርሕ ትምህርቲ ልዑል ኣገዳስነት ከም ዘለዎ ኣገንዚቦም። ኣብቲ ኣጋጣሚ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2018-2019 ልዑል ነጥቢ ንዘመዝገቡ ተምሃሮ ሽልማት ኦርያን ተቐቢሎም። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ባረንቱ ን80 ዘኽታማትን ጽጉማትን ተምሃሮ ሓገዝ ናውቲ ትምህርቲ ገይሩ። እቲ ሓገዝ ጥራውዝቲ፣ ቦርሳ፣ ፒሮ፣ ርሳስ፣ መደምሰስ፣ መስመርን ሕብርን ከም ዘጠቓልል ሓላፊት ቤት ጽሕፈት ወይዘሮ ሃና ዑስማን ኣረዲኣ። ወኪል ማሕበራዊ ኣገልግሎት ንኡስ ዞባ ባረንቱ መንእሰይ ዮናስ እዮብ ብወገኑ፣ ንኣገዳስነትን ዕላማን ናይቲ ሓገዝ ብምጥቃስ፣ ሕብረተሰብ ብሓፈሻ ስድራ ቤታት ድማ ብፍላይ ንደቆም ብግቡእ ክከታተሉን ክኣልዩን ተላብዩ። ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ልዕሊ ዋንነት ኢራን ዝኾነት ነዳዲ ኣብ ምምላስ ትነጥፍ መርከብ ሎሚ 11 ጥቅምቲ መጥቃዕቲ ሚሳይል ከም ተፈጸመ ማዕከናት ዜና ኣቃሊሐን። ብመሰረት እቲ ሓበሬታ፣ እታ ናይ ጽዕነት መርከብ ኣስታት 96 ኪሎ ሜተር ካብ ወሰናስን ወደብ ጅዳ ናይ ስዑድያ ብዝተፈነወላ መጥቃዕቲ ከቢድ ዕንወት ከም ዝወረዳ ተፈሊጡ ኣሎ። ብሰንኪ እቲ መጥቃዕቲ ሓደጋ ባርዕን ላሕኹ ነዳድን ተኸሲቱ እኳ እንተነበረ፣ ብዝተኻየደ ጻዕሪ ኣብ ትሕቲ ቁጽጽር ከም ዝኣተወ ሰብ መዚ ኢራን ሓቢሮም። እቲ መጥቃዕቲ ነቲ ኣብ ወሽመጥ ዓረብ ብሓፈሻ ኣብ መንጎ ኢራንን ስዑድያን ድማ ብፍላይ ተኸሲቱ ዘሎ ምትፍናን ከይዕረጎ ዘስግእ ምዃኑ ምስቲ ዞባ ቅርበት ዘለዎም ተንተንቲ ገሊጾም። ኣብ መፋርቕ ዝሓለፈ ወርሒ መስከረም ኣብ ልዕሊ መጻረይ ነዳዲ ስዑድያ መጥቃዕቲ ሰብ ኣልቦ ነፈርትን ሚሳይልን ድሕሪ ምክያዱ፣ ስዑድያ እቲ መጥቃዕቲ ካብ ኢራን ከም ዝነቐለያ ከሲሳ ነይራ። ስዑድያ ነቲ ኣብ ልዕሊ ትካል መጻረይ ነዳዲ ዝተኻየደ መጥቃዕቲ ተሪር መልሰ ግብሪ ክትህበሉ ምዃና ኣጠንቂቓ ብምንባራ፣ ኢራን በዚ ኣብ ልዕሊ መርከባ ዝተፈጸመ መጥቃዕቲ ንስዑድያ ትኸስስ ብምህላዋ፣ ጉዳይ ወሽመጥ ዓረብ ናብ ሓድሽ ግጭት ከይኣቱ ዘስግእ ኩነታት ተፈጢሩ ከም ዘሎ ይግለጽ ኣሎ። ቱርኪ ብ9 ጥቅምቲ ኣብ ሰሜናዊ ምብራቕ ሶርያ ኣንጻር ዕጡቓት ሓይልታት ሶርያውያን ኩርድ ዝጀመረቶ ወታደራዊ ስርሒት ብዝሰፍሐ መልክዑ ትቕጽሎ ከም ዘላ ካብቲ ከባቢ ዝተፈነወ ዜና ኣረዲኡ። መሰረት እቲ ሓበሬታ፣ ሰራዊት ቱርኪ ሎሚ ብጽዑቕ ደብዳብ ከቢድ ብረትን ነፈርቲ ኲናትን ተሰንዩ ኣብ ሰፊሕ ከባቢታት ሰፊሕ መጥቃዕቲ ከካይድ ከም ዝወዓለ ተፈሊጡ ኣሎ። ሰራዊት ቱርኪ በዚ መጥቃዕቲ ውሽጢ ሰለስተ መዓልታት ልዕሊ 170 ዕጡቓት፣ ሓደ ቱርካዊ ወታደርን 11 በርጌስን ከም ተቐትሉ፣ ብዓሰርታት ኣሽሓት ዝቑጸሩ ተቐማጦ እቲ ከባቢ ድማ ካብ ቤት ንብረቶም ከም እተመዛበሉ ይግለጽ ኣሎ። ካብቶም ኣብቲ ወታደራዊ ረጽሚ ዝተቐትሉ ዕጡቓት፣ እቶም 34 ኣንጻር መንግስቲ ሶርያ ብረት ዘልዕሉ ብቱርኪ ዝድገፉ ዕጡቓት ከም ዝኾኑ ናይ ቀረባ ተዓዘብቲ ሓቢሮም። ቱርኪ ዕላማ ናይቲ መጥቃዕቲ ብቐንዱ ሰሜናዊ ምብራቕ ሶርያ ካብ ህላወ ዕጡቓት ሓይልታት ኩርድ ነጻ ዝኾነ ዞባ ብምስራት ኣብ መሬታ ዝርከቡ ኣሽሓት ሶርያውያን ስደተኛታት ኣብቲ ከባቢ ንምስፋር ከም ዝኾነ እያ ትገልጽ። ይኹን እምበር፣ ዝተፈላለያ ሃገራትን ውድባትን ቱርኪ ኣብ ሶርያ ተካይዶ ዘላ ወታደራዊ መጥቃዕቲ ኣብቲ ከባቢ ከቢድ ሰብኣውን ጸጥታውን ቅልውላው ከስዕብ ከም ዝኽእል ብምግላጽ ተቓውሞአን የስምዓ ኣለዋ። በዚ መሰረት፣ ነቲ መጥቃዕቲ ብትሪ ዝተቓወሙ ኣባላት ሰልፊ ሪፓብሊካን ኣሜሪካ ኣብ ልዕሊ እታ ሃገር ቁጠባዊ እገዳ ከተጽንዕ ዝጽውዕ ንድፊ እማመ ናብ ባይቶ ከም ዘቕረቡ ኣፍሊጦም ኣለዉ። ብዘይካዚ፣ ኣባላት ባይቶ ጸጥታ ዝኾናን ካልኦት ሃገራት ኤውሮጳ ቱርኪ ተካይዶ ዘላ ወታደራዊ ስርሒት ደው ከተብሎ ጸዊዐን ኣለዋ። እዚ ከምዚ ኢሉ እንከሎ፣ ፕረዚደንት ኮሚሽን ኤውሮጳ ዶናልድ ታስክ ስጉምቲ ቱርኪ ከቢድ ሰብኣዊ ቅልውላው ከይሃለዎ ከም ዘይተርፍ ኣሚቱ ኣሎ። ዋና ጸሓፊ ኪዳን ሰሜን ኣትላንቲክ ኔቶ ጀንስ ስቶልተንበርግ ብወገኑ፣ ብዛዕባ እቲ ጉዳይ ንሚኒስተር ጉዳያት ወጻኢ ቱርኪ ሻቕሎቱ ከም ዝገለጸሉ ሓቢሩ። ኣሜሪካን ቻይናን ኣብ መንጎአን ተፈጢሩ ዘሎ ንግዳዊ ምትፍናን ብዲፕሎማስያዊ ዝርርብ ንምፍታሕ ብዝበጽሕኦ ምርድዳእ ትማሊ 10 ጥቅምቲ ኣብ ከተማ ዋሽንግተን ዝጀመርኦ ዝርርብ ተስፋ ብዝህብ ኩነታት ይቕጽል ከም ዘሎ ተገሊጹ። ኣብዚ ሎሚ ንኻልኣይ መዓልቱ ዝቐጸለ ኣብ መንጎ ላዕለዎት ወከልቲ ክልቲኤን ሃገራት ዝካየድ ዘሎ ዝርርብ ገለ ክፋል ካብቲ ክብጻሕ ዝድለ ስምምዕ ክኽተም ከም ዝኽእል ማዕከናት ዜና ኣቃሊሐን። ኣብቲ ቀዳማይ መዓልቲ ጸሓፊ ሃገራዊ ግምጃ ኣሜሪካ ስቲቨን ሙንቺንን ላዕለዋይ ወኪል ንግዲ ሮበርት ላይቲዘርን ብምክትል ቀዳማይ ሚኒስተር ቻይና ሊ ሃ ምስ ተመርሐ ጉጅለ ቻይና ንልዕሊ 7 ሰዓታት ከም ዝዘተዩ ተሓቢሩ። ፕሬዚደንት ኣሜሪካ ዶናልድ ትራምፕ ድሕሪ ምዝዛም ናይ ቀዳማይ ዕለት ርክብ ኣብ ዝሃቦ ጋዜጣዊ መግለጺ ውጽኢታዊ ዝርርብ ከም ተኻየደን እወታዊ ፍረ ክርከቦ በዓል ምሉእ ተስፋ ምዃነን ብምጥቃስ ሎሚ 11 ጥቅምቲ ምስ ምክትል ቀዳማይ ሚኒስተር ቻይና ክራኸብ መደብ ተታሒዙ ከም ዘሎ ኣፍሊጡ። ን15 ኣዋርሕ ብዝቐጸለ ንግዳዊ ምትፍናን ኣሜሪካ ቻይና ኣብ ልዕሊ ቢልዮናት ዶላር ዝግመት እታው ንብረት ተወሳኺ ቀረጽ ከም ዝወሰና ይፍለጥ። ምሕዳር ፕሬዚደንት ትራምፕ ኣብ ምጅማር ናይዚ ሰሙን ንተወሰኽቲ ብሕታውያን ትካላት ቻይና ኣብ ዝርዝር ናይተን ቴክኖሎጂ ኣሜሪካ ንምዕዳግ ፍሉይ ፈቓድ ዘድልየን ትካላት ብምስፋሩ እዚ ዝካየድ ዘሎ ዝርርብ ከይዝረግ ተሰጊኡ ነይሩ እዩ። እዚ ዝካየድ ዘሎ ዝርርብ ፍረ ምስ ዘይርከቦ ምምሕዳር ፕሬዚደንት ትራምፕ ካብ ዝመጽእ 15 ጥቅምቲ ብልዕሊ ተወሳኺ 250 ቢልዮን ዶላር ዝግመት ፍርያት ቻይና ካብ 25 ክሳብ 30 ሚእታዊት ተወሳኺ ቀረጽ እታው ክገብር ምዃኑ እዩ ኣጠንቂቑ ዘሎ። መንግስቲ ቻይና ብወገኑ ተመጣጣኒ መልሰ ግብሪ ከም ዝህበሉ እዩ ኣፍሊጡ። ኣብ ግዝኣት ካሊፎርኒያ ኣሜሪካ ኣብ ሰፊሕ ከባቢታት ዝተኸስተ ሓደጋታት ባርዕ መሮር ንዋታውን ኣከባቢያውን ዕንወት ኣብ ዘውረደሉ ዘሎ እዋን ነቲ ሓደጋ ንምቁጽጻር ትካል ቀረብ ጸዓት ናይቲ ግዝኣት ኣብ ሰፊሕ ክፋል እቲ ክፍለ ሃገር ኣገልግሎት ኤሌክትሪሲቲ ናይ ምቁራጽ ስጉምቲ ክወስድ ጀሚሩ። በዚ ምምሕዳር እቲ ግዝኣት እውን ዝተደገፈ ስጉምቲ ብጠቕላላ ልዕሊ 800,000 ዓማዊል ኣገልግሎት ኤሌክትሪሲቲ ክቋረጾም ምዃኑ ዘነጸረ እቲ ትካል ድሮ ናይ ልዕሊ 500 ዓማዊል ኣገልግሎት ኤሌክትሪሲቲ ከም ተቋረጸ ኣረዲኡ። ኣብቲ ክፍለ ሃገር ካብ 56 ክሳብ 72 ኪሎ ሜትር ኣብ ሰዓት ዝሕንበብ ንፋስ ዝዓብለሎ ኩነታት ኣየር ከም ዘሎ ዘነጸሩ ሰብ መዚ እቲ ትካል ኣዕኑድ ኤሌክትሪክ ወዲቑ ሓደጋ ባርዕ ከየስዕብ ዝተፈጥረ ስግኣት ነቲ ስጉምቲ ከም ዝወሰዱ እዮም ገሊጾም። ኣብ ወርሒ ጥቅምቲ ናይ ዝሓለፈ ዓመት ኣብቲ ከባቢ ዝተኸስተን ህይወት 85 ሰባት ዝቐዘፈን ሓደጋ ባርዕ መሮር ብሰንኪ ምውዳቕ ኣዕኑድ ኤሌክትሪሲቲ ከም ዝሰዓበ ዝጠቕሱ ጸብጻባት እቲ ስጉምቲ ካብ ነበርቲ ናይቲ ከባቢ ደገፍ ከም ዝረኸበ የረድኡ። ቤት ጽሕፈት ምቁጽጻርን ምክትታልን ባርዕ ግዝኣት ካሊፎርኒያ ብወገኑ ድሮ ንዝተኸስተ 275 ሓደጋታት ባርዕ መሮር ንምቁጽጻር ኣብ ጽዑቕ ስራሕ ተጸሚዱ ከም ዘሎ ብምሕባር ልዕሊ ዓቕሙ ስለ ዝኾነ ተወሰኽቲ ኣባላት ቆጺሩ ከም ዘሎ ኣፍሊጡ። ናይ መወዳእታ ዜና። ኣብ ዞባ ጃንግሱ ቻይና ኣብ ዝተኸስተ ሓደጋ ምፍራስ ድንድል ብውሕዱ ሰለስተ ሰባት ከም ዝሞቱን ካልኦት ክልተ ከም ዝቖሰሉን ንኣገልግሎት ዜና ሽንዋ ብምጥቃስ ማዕከናት ዜና ኣቃሊሐን። በቲ ኣብ ከተማ ውሹ ዝተኸስተ ሓደጋ በቲ ድንድል ዝሓልፋ ዝነበራ ዓበይቲ ናይ ጽዕነትን ንኣሽቱን መካይን ብምጽዳፈን እቲ ሰብኣዊ ክሳራ ከም ዝወረደ ተሓቢሩ። ሰብ መዚ እታ ከተማን ሚኒስትሪ መጓዓዝያ ቻይናን ኣብ ዘውጽኦ መግለጺ ጠንቂ እቲ ሓደጋ ንምጽራይ ጽዑቕ መርመራ ከካይዱ ጀሚሮም ከም ዘለዉ ኣፍሊጦም። ባርከ ዝኸበርኩም ተዓዘብቲ ነዚ ዕለት ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።